አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላክ ክሳብ ሰዓት እዚኣ እትቀውም እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ንመድኃኔዓለም አቦና ይኹን። ከምኡውን እንታው ረረተሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላክና ብዛሃቦም ቃል ኪዳን ብዛሃቦም ክብሪ ከከም መዓርጎም ክብርን ምስጋናን ንዘላለም ንዖም ይኹን አሜን። 7 ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 7 ሚያዝያ ወርሓዊ በዓል ናይ ኣጋዕዝተ ዓለም ሥላሴ እዩ። ኣጋዕዝተ ዓለም ሥላሴ ፈጠርትና ምሕረቶምን ቸርነቶምን ተራዳእነቶምን ፍቅሮምን ሰላሞምን ይሃቡና ምስኩላትና ድማ ይውዓሉ አሜን። ጻድቅ ኢያቄም 7 ሚያዝያ በዛ መዓልቲ እዚኣ ኣቦኣ ንቅድስቲ ቅዱሳን ንጽሕተ ንጹሃን ወላዲተ አምላክ ጻድቅ ኢያቄም ኣቦኣ እዩሞ በዛ ልሙዓንቲ ዓረፈ። እዚ ጻድቅ ድማ ብሰለስተ ሽማት ዝተጸውዐ እዩ። ንሳቶሞ ድማ ኢያቄም ዮናኪርን ሳዶቅን እዮም። ንሱ ድማ ካብ ዘርአ ዳዊት ካብ ነገደ ይሁዳ እዩ። እዚ ወዲ አልዓዛር ወዲ ኤልዩድ ኢያቄም ድማ ብትውልዲ ሓረግ ክሳዕ ሰሎሞንን ንጉስ ዳዊትን ዝበጽሕ እዩ። ንሱ ድማ ኣብ ዝፋኑ ዝቕመጥን ኣብ እስራኤል ዘስጋ እስራኤል ዘነፍስ ንዘለዓለም ነጊሱ ዝነብር እግዚአብሔር ዝመሓሉ እዩ። ሰበይቱ ሃና ድማ መኻን ኮነት። ክልቲኦም ድማ ወትሩ ናብ እግዚአብሔር ይጽልዩን ይልምኑን ይማልዱን ኮኑ ነበሩ። ጎይታ ድማ ልመናኦም ተቐበለ። እዛ ንኹሉ ዓለም ካብ ረሃብ ነፍሲ ዘድሓነት ጽብቕትን ጥዕምትን ፍርሃቦም መሪር ዝኾነ ባርነት ድማ ካብ ኩሉ ባኣ ኣወገደ ብቅድስተ ቅዱሳን ንጽሕተ ንጹሃን ወላዲተ አምላክ። እቲ ጻድቅ ድማ ጽድቂ ድንቂ ስለ ዝኾነ ትንሣኤኡ ብስጋ ካብ ጓል ብምውላዱ ንናይ ክብሪ በዓል ቤት ክርስቶስ ኣባ ሕጉኡ ንኽኸውን ተገብኦ። ብልደት እመቤትና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ኣዴና እግዚአብሔር ምስ ሓጎሶ ድማ ልቡ ደስ ኢልዎ መስዋዕቱ ኣቕረበ። ካብ ደቂ ኣዝማዱ ኣብ ልዕሊኡ ዝነበረ ሕፍረት እውን ተወገደ። ንእመቤትና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ጡብ ምስ ኣሕደግዋ ድማ ንእግዚአብሔር መብጽዓ ከም ተማጻብዑ ተሰኪሞም ወሲዶም ናብ ቤተ መቅደስ እግዚአብሔር ኣተውዋ። ጻድቅ ኢያቄም ድማ ሒደት መዓልቲ ነበረ እሞ ብሰላም ድማ ኣዕረፈ። ቅድስቲ በረኸቱ ምስ ኩልና ህዝበ ክርስቲያን ትኹን አሜን። ጸሎታን በረኸታን ጣዕመ ፍቕራን ናይ ወላዲተ አምላክ ናይ ጓል ኢያቄም እውን ምስ ኩላትና ይኹን አሜን። አርኬ እውን ድማ ከምዚ ይብል ሰላም ለኢያቄም ዘኮኖ እምሄወ ለዘሰማየ ሰዘረ ወአድባረ ደለወ እበየ ዝንቱ ጻድቅ ሶቦ ተዘነወ እምእለ ወለዱ በዓለም
ኣሃተ ወኣሃወ እምልበ ኩሉ ያንእስ ኣበወ። ከምኡውን በዛ መዓልቲ እዚኣ ናይ ሰማዕታት ኣጋቦስን ቴዎድራን መዘከርታኦም እዩ። ናይ ቅዱስ ኣባ መቅሩፈ ወዱ ለኣባ ሙሴ ዘደብረ ብልዮን እውን መዘከርታኦም እዩ። እግዚአብሔር ድማ ብጸሎቶም ይምሓረና ንዘላለም ዓለም አሜን። አርኬ ሰላም እብል በቃለ አሜን ወተስፋ ለአጋቦስ ወቴዎድራ ሰማዕታት አልፋ አዲ ሰላም ለወልደ ሙሴ መቅሩፋ ትንብልናሆሙ ቦቋኢት መግበኒ ሃዲፋ እምቀላይ እሙቅ ወስፉ ጽንፋ ይብል። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳኑ ይምሓረና፣ ይደግፈና፣ ይቕረ ይበለልና ንዘለዓለም ዓለም አሜን። ካብ በረኸት ካብ ፍቁራት ቅዱሳኑ በረኸቶም የካፍለና አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ፉእ ዘበለ ክድሕኑ ንቅዱሳን ተማሕፀኑ በዝለማዓንቲ ዝውዕሉ ኩሎም ቅዱሳና ወርሓዊ ዓመታዊ ዝውዕሉ ኩሎም በረኻቶም ይሕደረና። ምሕረትን ቸርነትን ናይ ጋስ ዓለም ስላሴ ፈጠርትና ዝኾኑ ምስኩላትና ይውዓል አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።